እዚኣ እያ እታ ገዛ። እንታይ ይዛረብ ዘሎ? እዚ ገዛ እዚ? እዚኣ እታ ሳሚ። እዚ ብምሉእ እንዳ ምንጻፍ? ዋ። ዋ። እሞ እዚ ሒዝካ ደኣ ተቐሊተ ይበለኒ እምበር። ኣቦኻ ድኻ ተኾይኑ ዕድል እዩ። ሓሙኻ ድኻ ተኾይኑ ግን ሕምቀት ናትካ እዩ። እዚ ምስላ ድኻታት ካበይ ኢኻ ትኣርዮ እኮ እዩ ዝገርመኒ። እሞ እታ ልዋም ደኣ እንታይ ትኹን ሕጂ? ወደይ፣ ንስኻ ልዋም ልዋም ትብል። ምስ በዓል ልዋም ደኣ ክንምርር ዲኻ ደሊኻና? ምምርራት በሎ እምበር። ናይ ጥራይ በዚኣ ስለ እትመጽእ ከይትርእየና። ኣንታ እውን ንኺድ፣ እዚኣ ዋላ ምንጻፍ ጨኒዋ ከማን ትመጽእ፣ ንኺድ። ሕጂ ኩሉ መጉደፉ ገዛ ጥራይ ድለየለይ። ንምንታይ ዝኸውን ገዛ? ሃገርገር ዝብል ገዛኻ ክንበን ደሊኻ? ነደይ ደልየ ንዓይ ኣይኮን። ዋ፣ ነዴኻ ምስ ሩታ ዘይተቐምጣ? ኣንታ ስለ ዘይሰማማዐ። ዋ፣ እሞ ባዕላ ትፈልጥ ሩታ። ምስ ሩታ ኣይተሰማማዓን ኢልካስ ኣረጊት ሰበይቲ እንጥሾ ኢለን ይመሓርክን ዝብል ቆልዓ ዘይብለን ኣብ ገዛ በይነን ክድርብየን? ኣንታ ክንደይ ውዕዒ ትብል ኢኻ። ይድርብያ መዓስ ኮይነ ዘለኹ? እንታይ ደኣ ትገብራ ኣለኻ? ትጥርዛ? እንታይ ደኣ እሞ? ግደፈና፣ ክፉእ ከይተዛርበና። ንዓይ ክልተ ቢራ ሃብና በጃ። ቁሩብ ቁሩብ ኣይትመሓየሽን? ዋ፣ ኣደ ዘደርቢ ፍቕሪ ድዩ? ልዋም ማለት እኮ ቀርኒ ዘለዋ ዘይትምሕር ሰይጣን እያ። ፈልጣ እንዲ፣ ንሳ እኮ ካብ ናብ ሰብ ናብ ሸይጣን ትቐርብ። ንምዃኑ እንታይ ግበር እያ ትብለካ ዘላ? እንታይ እሞ ክብል? ድሌታ እኳ እዩ ምርዳእ ኣብይኒ። እንታይ ዓይነት ጭሕንግርጋር ፍጥረት እያ እታ እዚኣ? ግደፋ እንዶ እሞ ትውለዶ፣ ወዳ ከዓ ባዕላ ትዕቢ። ሩታ ተሰምዐትከ? እሞ ንሩታ ቀስ ጌርና ክነረድኣ ዘይንፍትን? ኦ፣ እዚኣ ባዕልኻ ፈንጂ ምርጋጽ እያ። ኣይተዋጽን እዩ። እቲ ምርጫ ናትካ እዩ፣ ድላይካ ናይ ምግባር መሰል ኣለካ። መኪና ሳምሶም ተረዲእካ? ጽቡቅ ጌርካ ረዳእያ። እሳ ሓንቲ ሸይጣን እንድያ፣ ግን ጨርጨር ክትብለልካ እያ። ንስኻ ግን ተጠንቂቕካ ረዳእያ። ኣብኡ ምስ ከድካ ከኣ ኪድ ድንጉ። ኣይትጨነቕ፣ ባዕለይ ክውድአልካ እየ። ንምንታይ ኢኻ ሸቐልቀል ትብል? ሩታ ከይትመጽእ ኣንታ፣ ስራሕ ከኣ በይኑ እዩ ዘሎ። ዝፈረሰ ባዕለይ ክነድቀልካ እየ፣ ዝነቕዐ ባዕለይ ክልሕመልካ እየ። ጉዳይካ ናባይ ዘይትገድፎ ኣርባ። ሕራይ። ክነግረካ እስከ ሓንቲ፣ ከም ዕድልካ ጽቡቕ ዕድል ከም ዘየለ ትፈልጥ ኣይትፈልጥን? እንታይ? ኣይትፈልጥን ኢኻ፣ ርኢኻ? ከም ዕድልካስ ጽቡቕ ዕድል የለን፣ ሞራል እኮ እዩ ዕድልካ። ብጭንቀትን ብወፈፌን ባዕልኻ ናብ ማዕጺድ ኣጽሪኻ። ኣንታ እዚ ጫሌዳ ዘረባ እንዶ ግደፎ፣ እዚ ዝብለካ ዘለኹ ጥራይ። ባዕለይ ክውድአልካ እየ ኣብዛ ባር። ኣሬክስ። ሕጂ ሓንቲ ሓድሽ ሓሳብ ሒዘልካ መጺአ ኣለኹ። ካብዚ ቦታ ንቐይር ከይትብለኒ። ብፍጹም ኣይኮነን። ኣብ ሙድ ኢና ዘለና። ግደፎ፣ ንሱ ኣይኮነን። ናይ ሓሳብ ቅያር። ሕራይ እንታይ እዩ? እወ፣ ኣነ መቸም ስለ ዝፈትወካ እየ ዝምዕደካ ኣሮን ሓወይ። እወ። ንስኻ ነባሪ ሰላም ክትረክብ እንተ ደኣ ኮይንካ፣ ብዝኾነ ይኹን ተኣምር ነዛ ቆልዓ እዚኣ ናብ ወጻኢ ክትሰዳ ክትክእል ኣለካ። ወጻኢ? ወጻኢ። ኣታ ሳምሶም ናይ ልብኻ ዲኻ? መን ተኻ ክብለላ? እዚኣስ ወጻኢ ክትኸደለይ? ልዋም? ከም ዘይትፈልጥ ኮንካ ዲኻ ትዛረበኒ ዘለኻ? ኣሮን ሓወይ፣ ክትኣምን ክትክሕድ፣ ነዛ ቆልዓ እዚኣ ልክዕ ናብ ወጻኢ ክተሕልፋን ንፍዮኻ ብመጠና ልክዕ ክትሓልፍን ሓንቲ ምኾነት ነይራ። ኣንታ ናይ ገንዘብ ጸገም ዶ ኣለኒ? እዚኣ ግን ቁራጽ ሸይጣን እያ። ኣበይ ትገብረለይ? ኣይ ገንዘብ ደኣ እንታይ ሽግር ኣለካ? ከማኻ ገንዘብ ዘለዎ ሰብ ዶ ኣሎ እዩ? ግን ሰብ ትመስል ቁርዲድ ለጊባትካ ኣሮን። ንዓይ ምሓሸኒ። እዚኣ ግን ኣትኮኾም እያ። ኣትኮኾም ትፈልጥ ዲኻ? ተኸኽ ከተብለኒ እያ ተፈጢራ። ግደፈኒ። ንሳ ድያ? ንሳ ድያ? ንሳ። ሃሎ። ንሳ ድያ? ኣብ ካልእ ቦታ እየ ዘለኹ። ብራቮ፣ ብራቮ። ሎማዓንቲ ይጥዕመንን እዩ። ተበጥሪምካ ትዛረብ። ኣቲ ልዋም እንታይ እየ ገይረኪ? ሰላም ዘይትብኒ? ብቐዳማይ ኣዴኺ ዝበላንን ነጊረኪ እየ። የለዋን? ናበይ ከይደን? እሞ ሕጂ መሲን ድዩ? ኣንቲ ልዋም ዘይትርድእኒ እንታይ እየ ገይረኪ? ሕራይ በሊ። እ? ሕራይ መጻኹ። ሳምሶም ዓርከይ፣ ኣብዚኣ ጽንሓኒ፣ ቀልጢፈ ክመጽእ። ኣይትመጽእን ኢኻ፣ ደሓን ኪድ። ኖ፣ ኖ፣ ኣይድንጉን እየ፣ ናይ ብልበ። ሓወይ፣ ሕራይ፣ ኪድ፣ ኪድ። ዋይ ኣሮን ዓርከይ። በቃ ናብራኻ ከም ሓኽሊ ድሙ ዚንጎ ዚንጎ ኮይኑ። ሊሊ፣ ድሕሪ መርዓና ናይ ኢምፖርት ኤክስፖርት ወረቐት ከውጽኣልኪ እየ፣ ብሓንሳብ ንገይሽ፣ ብሓንሳብ ንምለስ። ኣንስ ኣይደልን እየ። እሂ፣ ቢዝነስ እኮ እዩ ልዋም፣ ገንዘብ እኮ ኢና ክነምጽእ። ኣታ ኣኺልካ ድዩ ብዛዕባ ገንዘብ ጥራይ ክትዛረብ? ካልእ ዕላል የብልካን ድዩ? ዋ፣ ኣታ ምናሴ ፍቕሪ ትፈልጥ ዶ? ኣይትቆጥዕ እሞ ትልዋም። ዋ፣ ገንዘብ እንተዘይብልካ እኮ ሞይትካ ኣለኻ ማለት እኮ እዩ። ብዘይ ገንዘብ እንታይ ክትገብር ትኽእል? መርሓባ። ሆ ፍጹም። ደሓን ዲኻ? ከመይ ቀኒኻ? ዋ፣ ኣታ ወዲ ስምዓኒ። ካብ ሓደ እኮ 300 400 እኮ ኢኻ ክትረኽበሉ። ከመይ ዝበለ ጽሩይ ንብረት ወ? ኖ፣ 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 ኣነ ከምኡ ዝበሃል ኣይፈልጥን እየ። በቃ፣ በቃ፣ ምለሰለይ፣ ምለሰለይ። ኣታ ወዲ ብገንዘብ ጸወታ የለን። ሕራይ። እሞ ጽባሕ ንራኸብ? ጽቡቕ። በቃ ሕራይ ጽባሕ ንራኸብ። እምባዕ። ትፈልጢ ኣለኺ? ከመይ ዝበለ ጽሩይ ንብረት እኮ እዩ ብጥርሑ ክድርብየሉ ደልዩ። ወዲእካ ዲኻ ሕጂ ምናሴ? ካልእ ኢና ነዕልል? በቃ ካልእ ኢና ነዕልል ንረስዓዮ። ንሓንቲ እኮ ብ70 ዶላር እኮ እየ ገዚአ ኣምፂኤዮ። እሱ ግን ብጥርሑ ዘምፀኽዎ መሲሉ። ሃሎ። ሁ ተኽለ። ደሓን ዲኻ? ጽቡቕ፣ ጽቡቕ። ከመይ? ዋ። ክሳብ ሎሚ ዋላ ሓንቲ ሸጥካሉ? ምሳኻ ኣሎ? እንታይ ትዛረብ ኣለኻ? ዋ፣ ስምዓኒ ተኽለ፣ ገንዘብ እኮ እዩ ሒዙኒ ጠጠው ኢሉ ዘሎ። ሰለስተ ሰሙንካ እኮ ጌርካ። ስቕ ኢልካ ኮፍ ኢልካ እንዳውዓልካ ደኣ እሞ መዓስ ገንዘብ ይመጽእ ኮይኑ? ምለሰለይ፣ ምለሰለይ ንብረት። እወ፣ ምለሰለይ። ንስኻ እኮ ወፂኤ ኣለኹ ኢልካ ደሃይ ክትገብር ዘይትኽእል ሰብ እኮ ኢኻ ኣሮን። ክንደይ ደ ገይረ? ብዋሕስ ካብ ዝወፅእ እኮ ሳልስተ እዩ። እንታይ ደኣ ብዙሕ ዝገበርካ ኮንካ ተሰሚዕካኒ ወደይ? በለኒ ገጽ በኹሪ ወድኻ ካብ ተርኢ ሰለስተ መዓልትኻ ኮይኑሉ። ክገርመካ እዩ። ወደይ ጸሊም ድዩ ቀይሕ ስጋብ ሕጂ ይረኣኹዎን ዘሎ። እንታይ? እንታይ ኢኻ ትብል? ክልተ ግዜ ናብቲ ገዛ ከይደ፣ በታ ሰራሕተኛ ተመሊሰ። ዋ፣ እንታይ ኮይነ ኢላ? እንታይ ሓቢጥዋ ብገዛእ ገዛኻ እስኻ? ሩታ፣ ገጹ ክሪኦ ኣይደልን እያ ትብል ዘላ። እንታይ ድዩ እቲ ነገር? እንታይ ዶ ኮይና? እንታይ ኢና እሞ ክንብል? ተኣጊድና ኣለና። እዋ። በል እስኪ ወደይ፣ እቲ ናይ እገዳ ዓለትካ ክሳብ መዓስ? ከም ቤተይ ስጋብ ዝፈቕዳ። በቃ፣ በቃ። እዋ፣ ኩሉ ግዜ መቸም ናይ ሃብታም ነገር ጣጣ እዩ። ኡይ፣ ኣሮን ሓወይ ደኣ እሞ ሕጂ እንዲኻ መሪትካ። በቃ፣ መዋእልካ ክትላገጽ? ድሕሪ ብሰራሕተኛ ካብ ገዛኻ ሰጒግካ ምውጻእ ዝዓቢ ምምራት እንታይ ኣሎ ኣሮን? ይኣኽለካ። በቃ፣ በቃ፣ ተፈላለዮም። እፐ፣ ምርጫ እዩ። ኣነ ግን ሓዳር እየ ዝደሊ። ትማሊ ናይ መወዳእታ ተፈላሊና በቃ። ዘሕዝን ኣጋጣሚ። ልዋም በዲላ። እታ ርግምቲ ምሸት ገዝኣ እንተዘይከይድ፣ እዚ ኩሉ ነገር ኣይምመጸን። ምጻእ ምጻእ ኢላ ኣብ ሓዊ ኣእትያኒ። ወዲ ካልእ ሰብ ለባም ወይ ኣዲኣ ኣይነበረትን ድያ ኣብቲ ገዛ? ኣበይ ክነብራ ኢልካየን? በይና እያ ጸኒሓኒ። ንገንዘብ ትጸድፍ ትጽፋዕ ምስ በለኒ፣ ሓሪቐ ክሃርማ ምስ ደለኹ፣ ሓጺን ኣልዒላ። ኦ፣ እዛ ቆልዓ ኣብ ሓዊ ከተእትወኒ እያ ኢለ ገዲፈያ ከይደ። ካንሸሎ ከይዓጸኽዎ እየ ከማን ወጺአ።